ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ኡድሕያ ናይ ዒድ ኣልኣድሓ ዝሕረድ ኣብ ገዛኻ ስለ ዘይትሓርድ ኣብቲ ዝሕረደሉ ቦታ ተረክቦም ንሶም ድማ ሓሪዶም ይህቡኻ እሞ እዚ ከም ኡድሕያ ይሕሰበልካ ድዩ ዝብል ሕቶ ኣሎ። ነዓም፣ እንታይ ይብሉ ዑለማ? إن الأضحية مما تدخل فيه النيابة فيجوز። ኣብ ናይ ሕርዶ ናይ ዒድ ኣልኣድሓ ይኹን ናይ ሃዲ ናይ ሓጅ ይኹን ክትውክል ትኽእል ኢኻ። ኣተውኪል ንኻሊእ ሰብ ትውክሎ፣ ንሱ ክሓርደልካ ይኽእል እዩ። ነዚ መርትዖ ድማኒ ካብቲ ዘቕርብዎ ዑለማ፣ النبي عليه الصلاة والسلام ኣብ حجة الوداع نحر بيده 63 بدنة፣ 63 ግመል النبي عليه الصلاة والسلام ብኢዶም ሓሪዶም ኣብ حجة الوداع። ደሓር ثم وكل عنه علي بن أبي طالب رضي الله عنه فنحر ما بقي። ብድሕሪኡ ንሰይድና ዓሊ በል እዘን ዝተረፋ ድማ ንስኻ ሕረድ ኢሎሞ፣ ሰይድና ዓሊ ድማኒ ሓሪዱ ማለት እዩ። እዚ ሓዲስ እዚ ኣብ حديث صحيح أخرجه مسلم من حديث جابر رضي الله عنه። لأنه ይብሉ أضحية ليست من العبادات البدنية። ኡድሕያ ከም ብነፍስኻ ባዕልኻ ክትፍጽሞ ኣለካ ዝበሃል ዒባዳ በደንያ ከም ሰላት ከም ስያም ኣይኮነን። فيجوز التوكيل፣ ጃኢዝ እዩ ተውኪል ክትገብር። ولذلك እዚ ኣብ መጅዘራ ከይድካ ትህቦም፣ ተረክቦም፣ ንሶም ድማ ሓሪዶም ክህቡኻ፣ نعم يجوز። والله أعلم وصلى الله وسلم على نبينا محمد። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እዘን 10 ቀዳሞት መዓልታት ናይ ወርሒ ዙልሕጃ ዘለዋ ብልጸት ናተን ክንሰምዕ እንከለና፣ ሃል ካብ ናይ ረመዳን ወይ ካብ ረመዳን እውን ዝበለጻ ድየን እዘን መዓልታት እዚኣተን ዝብል ሕቶ ኣሎ። ዑለማ እንታይ ይብሉ? العشر الأواخر من رمضان أفضل من جهة الليل። እተን 10 ለይትታት ናይ ረመዳን ዘለዋ ንሰን ይበልጻ ካብዘን 10 መዓልታት ናይ ዙልሕጃ ይብሉ። لأن فيها ليلة القدر፣ ምኽንያቱ ኣብታ 10 ናይ መጨረሻ ናይ ረመዳን ለይቲ ዘሎ ኣብኣ ለይለቱል ቀድር ኣሎ። والعشر الأول من ذي الحجة أفضل من جهة النهار። እተን 10 መዓልታት ናይ ቀዳሞት ናይ ዙልሕጃ ዘለዋ ግን ንሰን ካብ ኩሉ ዝበለጻ እየን ይብሉ። لأن فيها يوم عرفة፣ ንሳ ድማኒ የውሙ ዓረፋ፣ ናይ ዓረፋ መዓልቲ ስለ ዘለዋ፣ وفيها يوم النحر وهما أفضل أيام الدنيا። እተን ዝበለጻ መዓልታት ናይ ኣዱንያ ኣየኖት እየን እንተተባሂለን፣ العشر الأول من ذي الحجة ዘለዋ እየን። እተን ናይ ዙልሕጃ 10 ቀዳሞት ዘለዋ ሰን እየን እተን ዝበለጻ ማለት እዩ። هذا هو المعتمد عند المحققين من أهل العلم። እቶም ኣህለል ዕልም ታሕቂቕ ዝገብሩ ንኹሉ ኣሓዲስ ብኹሉ ሸነኻት ምስ ረኣዩ፣ عشر ذي الحجة፣ እተን 10 መዓልታት ናይ ቀትሪ ዘለዋ ናይ ዙልሕጃ እተን ቀዳሞት፣ أفضل من جهة النهار ኢሎም፣ ኣብ ወገን ናይ ቀትሪ እንተ ደኣ ርኢና ንሰን ይበልጻ። ብወገን ወይ ብሸነኽ ናይ ለይቲ ኸ እንተ ደኣ ርኢኻ ድማኒ፣ وعشر رمضان أفضل من جهة الليل፣ ብናይ ወገን ለይቲ ድማ እተን ዝበለጻ እተን 10 ናይ ለይትታት ናይ ረመዳን እየን ይብሉ። لأن فيها ليلة القدر وهي أفضل الليالي። والله أعلم وصلى الله وسلم على نبينا محمد። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ حكم زيارة المسجد النبوي بعد الحج፣ ሓጅ ምስ ወዳእካ ንመስጅድ ኣነበዊ ንመዲና ክትከይድ ሕኩም ናቱ እንታይ እዩ፣ ግዴታ ድዩ ንዝብል፣ زيارة المدينة سنة مستقلة። ንመዲና ከይድካ ኣብ መስጅድ ናይ ረሱል ሰለላሁ ዐለይሂ ወሰለም ክትሰግድ፣ እዚ ምስ ሓጅ ዝተተሓዘ ኣይኮነን። يستحب زيارة المدينة፣ ዝያራ ናይ መዲና ፍቱው እዩ፣ መስጅድ ነበዊ። ኣብኡ ምስ በጻሕካ ድማኒ፣ السلام على النبي صلى الله عليه وسلم፣ ንረሱል ዐለይሂ ሰላቱ ወሰላም ኣብቲ ቀብሮም ከይድካ ሰላም ክትብል፣ እዚ ካብ ዓድኻ እውን ተበጊስካ ንመስጅድ ኣልመዲና ኢልካ ክትብገስ ብዘይ ሓጅ እውን እዚ ሱና ዝኾነ እዩ ማለት እዩ። إذن ليس من شرط الحج ولا من واجباته ولا من سننه። ካብቲ ዋጅባት ናይ ሓጅ እዩ ወይ ካብቲ ሸርጢ ናይ ሓጅ እዩ ወይ ካብቲ ሱና ናይ ሓጅ እዩ ኢልካ ምስ ሓጅ ድተሓሓዝ የብሉን ማለት እዩ። ላኪን زيارة المسجد النبوي ወላ እኮ ምስ ሓጅ ዝተተሓዘ ተዘይኮነ ድበዝሕ ሰብ ሓጅ እንተ ደኣ መፂኡ ንመዲና ይበፅሕ። ምኽንያቱ ليسهل عليهم ክፈኽሰሎም ምእንትን ማለት እዩ። ምኽንያቱ ኣብ መካ በፂሕካ ንመዲና ብዙሕ ርሕቀት የብሉን ማለት እዩ። ኢዘን ዕድል ስለ ዝረኸቡ ድማኒ ንመስጅድ ኣልመዲና ድማኒ ይኸዱ ማለት እዮም። አልሐምዱሊላህ። ولذلك النبي عليه الصلاة والسلام لا تشد الرحال إلا إلى ثلاثة مساجد ኢሎም። ተበጊስካ መገሻ ጌርካ ንዒባዳ ኢልካ ትኸዶ ቦታ ኣብ እስልምና የለን ኢላ ንሰለስተ ቦታታት፣ ንሰለስተ መሳጊድ ተዘይኮይኑ ኢሎም። መስጅድ ኣልሓራም መካ ማለት እዩ፣ ካዕባ፣ ومسجدي هذا ኢሎም ነቢ عليه الصلاة والسلام፣ መስጅድ ኣልመዲና ومسجد الأقصى። ኢዘን ሱና እዩ زيارة المسجد النبوي إذا تيسر لك ذلك። እንተ ደኣ ሓጅ መፂኻ እሞ ድማኒ ካልኣይ ግዜ እውን ንመዲና ክትመፅእ ዕድል ዘይትረክብ እንተ ደኣ ኮይንካ፣ እዚ በፂ ዕድል ረኺብካዮ ዘለኻ ተጠቂምካ መስጅድ ነቢ፣ ከምኡ ድማኒ ኣህል ልበቂዕ ደለዉ ዝያራ ክትገብረሎም ንሹሃዳ፣ ከምኡ እውን መስጅድ ቁባእ ከይድካ ክትሰግድ፣ እዚ ዓብዪ ዕድል ኣጋጣሚ ምስ ናይ ሓጅ ዝተተሓዘ ስለ ዝኾነ፣ ብኸምኡ እዮም ድማ ዑለማ ኣብቲ ናይ ኣሕካም ናይ ሓጅ ክዝክሩ እንከለዉ ምስኡ ተሓሒዞም ድማ ዝያራ ናይ መስጅድ ነቢ ድማ ይዝክርዎ። ምኽንያቱ ካብ ርሑቕ ቦታታት ድመፁ፣ ብወገን ሻም፣ ብወገን የመን፣ ካብ ርሑቕ ቦታታት ድመፀ ሰብ ዕድል ስለ ዘይረክብ ካሊእ ግዜ ንኽምለስ እውን ኣብኡ ከሎ ንመዲና እንተ ደኣ በፂሑ፣ እቲ ኣብ መዲና ክግበር ዘለዎ ቦታታት ናይ ዝያራ ኣየናይ እዩ ይገልፅዎ ማለት እዮም። ላኪን ሓጅ ጥራሕ ገይሩ መስጅድ ነቢ እውን ከይበፅሐ እንተ ደኣ ከይዱ፣ ካሊእ ግዜ እውን እንተ ደኣ ተመሊስዎ ኣብ ዕድል ዝተረኸበሉ ፀገም የብሉን ማለት እዩ። ኣማ ሓዲስ من حج فلم يزرني فقد جفاني ዝብል፣ ሓጅ ገይሩ እሞ ድማኒ መስጅድ ናተይ ደይበፅሐ ዝብል፣ ልክዕ ከም ንዓይ ያዕኒ جفاني ዝብል ደሎ ሓዲስ ናይ ነቢ عليه الصلاة والسلام ወይ ከም ዝነፀገኒ እዩ ወይ ዝብል ሓዲስ፣ እዚ ሓዲስ መውዱዕ እዩ። ነቢ عليه الصلاة والسلام ዘይበልዎ ዘስፈርዎ እዩ። ሓዲስ ሰሒሕ ኣይኮነን ማለት እዩ። ኢዘን زيارة المدينة ንዓም ብዙሕ ፈድል ኣለዎ ማለት እዩ። ላኪን ምስ ሓጅ ዝተሓዝ ኣይኮነን። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ صيام 10 من ذي الحجة፣ ካብተን ናይ ዝልሕጃ ተን ቀዳሞት ደለዋ 10 መዓልታት ንኹለን ክትጾመን ከመይ እዩ ዝብል ሕቶ ኣሎ። ኣወለን ካብቲ ክፍለጥ ዘለዎ ማለት እዩ፣ أنه لا يجب صيام 9 أيام كاملة። እዘን ትሽዓተ መዓልታት ክትጾመን ግዴታ እዩ ዝብል የለን፣ ኣይትግደድን ኢኻ። لأن صيامه نافلة مستحب፣ ፍቱው ዝኾነ ደኣ እምበር ግዴታ ኣይኮነን ማለት እዩ፣ ፈርዲ ኣይኮነን። ከምኡ ሓደ ሰብ ዝተኸኣሎ ካብዘን መዓልታት እዚኣተን ክጸውም እንተ ደኣ ክኢሉ ክጸውም ፍቱው እዩ ማለት እዩ። ዝያዳ ግን ክሕልዋ ዘለዎ ወይ ድማ ፍቱው ዝኾነ ክጾማ يوم عرفة፣ እታ ታሽዐይቲ መዓልቲ። صيام يوم عرفة أحتسب على الله أن يكفر السنة التي قبله والسنة التي بعده ኢሎም ነቢ عليه الصلاة والسلام። ስያም ናይ يوم عرفة ናይ ዝሓለፈን ናይ ድመጽእን ዘንብኻ ይቕፈረልካ ማለት እዩ። ኢዘን العلماء متفقين እዮም፣ مذاهب الأربعة እውን፣ استحباب صيام هذه الأيام፣ እዘን 10 መዓልታት እዚኣተን ኣብኡ ክትጸውም ፍቱው እዩ ማለት እዩ። እታ ኣከድ ላኪን እታ ዝያዳ ፍትውቲ ዝኾነት ድማኒ يوم عرفة፣ لأن النبي عليه الصلاة والسلام እውን እተን መዓልታት እዚኣተን ዝበለጻ እየን ክብሉ፣ ما من أيام العمل الصالح فيهن أحب إلى الله تعالى من هذه الأيام العشر ኢሎም። ካብዘን 10 መዓልታት እዚኣተን ዝበለጸ ስራሕ ዝስርሓሉ የለን ኢሎም። እዘን ካብቲ ብሉጽ ስራሓት ድማ ስያም፣ ሰደቃ፣ ከምኡ ዝኣመሰለ ሰናይ ግብርታት ከተብዝሕ ካብቲ ፍቱው ዝኾነ እዩ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ሽሩጥ ናይ ሓጅ ክንደይ እዩ፣ ኣየኖት እየን ዝብል ሕቶ ኣሎ። طبعا ዑለማ رحمهم الله شروط وجوب الحج ክዝክሩ እንከለዉ፣ እንተ ደኣ ሓደ ሰብ እዚኣን ጉዳያት እዚኣተን እንተ ደኣ ኣማሊእዎን ኮይኑ፣ ዋጅብ ኾኑ ሓጅ ንኽሕጅጅ ይብሉ ማለት እዮም። እዘን ንዝክረን ሕጂ እንተ ደኣ ዘየማልአ ኮይኑ ግን ዋጅብ ኣይኮነን። ካብተን شروط وجوب الحج الإسلام والعقل والبلوغ والحرية والاستطاعة. الإسلام ኣስላማይ ክኸውን ኣለዎ፣ ዋጅብ እዩ ሓጅካ ንኽበሃል ማለት እዩ። ክትሕጅጅ ዋጅብ እዩ፣ ግዴታኻ እዩ ክትብሎ ኣስላማይ ክኸውን ኣለዎ። لا تصح من الكافر. ربنا عز وجل جميع العبادات لا يقبلها إلا من أهل الإسلام، وما منعهم أن تقبل منهم نفقاتهم إلا أنهم كفروا بالله وبرسوله። እዚ ብ ሱረት ተውባ ዘሎ ማለት እዩ። ሓዲስ ሙዓዝ ድማ ነቢ عليه الصلاة والسلام ንየመን ክልእክዎ እንከለዉ ንሙዓዝ፣ إنك تأتي قوما من أهل الكتاب فادعهم إلى شهادة أن لا إله إلا الله وأني رسول الله ኢሎሞ። እታ መጀመርያ ዳዕዋ ትገብረሎም ናብ لا إله إلا الله محمد رسول الله ኢሎሞ። فإن هم أطاعوك لذلك፣ እዚኣ ሕራይ ኢሎም እንተ ደኣ ተቐቢሎማ፣ فأعلمهم أن الله افترض عليهم خمس صلوات፣ رب العالمين ሓሙሽተ ወቕቲ ናይ ሰላት ፈርዲ ከም ዝገበረሎም ንገሮም ኢኻ ኢሎሞም። إذن እታ ቀዳመይቲ ክትማላእ ዘለዋ هو الإسلام. فالكافر يؤمر أولا بدخول الإسلام። መጀመርያ ዘየስላማይ ኣብ እስልምና ክኣቱ እዩ ደኣ እትእዝዞ ደኣ እምበሪ፣ እንተ ደኣ ሰጊዱ፣ ዘካት ኣውፂኡ፣ ሓጅ ገይሩ ተቐባልነት የብሉን ማለት እዩ። ካሊእ ካብቲ ሽሩጥ ናይ ሓጅ العقل والبلوغ ማለት እዩ። ዓቕሚ ኣዳም ዝበፅሐ ክኸውን ኣለዎ፣ ዋጅብ እዩ ሓጅ ክትሕጅጅ ክትብሎ። ከምኡ ድማ ምስ ዓቕሉ፣ ምስ ሙሉእ ኣእምሮኡ ክኸውን ኣለዎ። ምኽንያቱ ነቢ عليه الصلاة والسلام رفع القلم عن ثلاث ኢሎም። ካብ ሰለስተ ሰባት እቲ ዝገብርዎ ኣይፀሓፈሎምን እዩ ኢሎም ነቢ عليه الصلاة والسلام። عن النائم حتى يستيقظ፣ ደቂሱ ደሎ ክሳብ ድትስእ፣ وعن الصبي حتى يحتلم፣ ንእሽተይ ዓቕሚ ኣዳም ዘይኣኸለ ክሳብ ዓቕሚ ኣዳም ዝኣክል፣ وعن المجنون حتى يعقل፣ ሓንጎሉ ድሰሓተ ድማ ክሳብ ኣእምሮኡ ዝምለስ ኢሎም ማለት እዮም። إذن نعم ቆልዓ እንተ ደኣ ሓጂጁ ኣጅር ኣለዋ ነቶም ድሕጅጅዎ፣ ወላ ንዑ እውን። ሓደ እዋን ሓንቲ ንረሱል عليه الصلاة والسلام رفعت إليه امرأة صبيا፣ ቆልዓ ሓፍ ኣቢላ ንእሽተዩ ኣሪኣቶም ንረሱል። وقالت ألهذا حج፣ ነዚስ ሓጅ ኣለዎ ድዩ ኢላቶም። قال نعم ولك أجر ኢሎማ። እወ ንዓኸ ድማ ኣጅር ኣለኪ ኢሎማ። إذن ካብቲ ሽሩጥ البلوغ والعقل እዩ። ከምኡ ድማ الحرية፣ ኣብ ናጽነት፣ ኣብ ባርነት ዘየሎ ክኸውን ኣለዎ ማለት እዩ። ከምኡ እውን الاستطاعة፣ ሓደ ካብቲ ናይ شروط وجوب الحج الاستطاعة القدرة፣ ክእለት ክህልዎ ኣለዎ። ولله على الناس حج البيت من استطاع إليه سبيلا ኢሉ ربنا عز وجل። استطاعة ክበሃል ከሎ ክእለት ክህልዎ ኣለዎ ማለት ድማ ናይ ኣካል ክእለት፣ ከምኡ ድማ ናይ ገንዘብ ማለት እዩ። እንተ ደኣ ጥዕና ኣለዎ ኮይኑ ገንዘብ ዘይብሉ እንተ ደኣ ኮይኑ እውን ዋጅብካ እዩ ክበሃል ኣይክእልን እዩ። ከምኡ ድማ ገንዘብ እንተሃለዎ እንተ ደኣ ጥዕና ዘይብሉ ኮይኑ እውን ብበፂሑ ክመፅእ ዘይክእል እንተ ደኣ ኮይኑ እውን ዋጅብካ እዩ ኣይበሃልን እዩ ማለት እዩ። استطاعة مالية፣ ገንዘብ ክህልወካ ኣለዎ ማለት ድማ ኣብፂሑ ዝመልሰካ እንተ ደኣ ኣለካ ኮይኑ፣ እዚ ካብቲ استطاعة ማለት እዩ። إذن እዘን ሓሙሽተ ዑለማ ይዝክርወን። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ أيام الحج መዓስ ይጅምር፣ ግዜ ናይ ሓጅ መዓስ ይጅምር፣ መዓስ ከ ይዛዝም ዝብል ሕቶ ኣሎ። طبعا ዑለማ ካብቲ ዝዝክርዎ المواقيت الزمانية والمكانية ኣሎ። ግዜ ናይ ሓጅ زماني والمكان፣ ከምኡ ድማ ንያ ትገብረሉ ናይ ሓጅ ቦታ ድማ ካበይ እዩ ዝብል ይዝክሩ ማለት እዮም። طبعا ብሕፅር ዝበለ እተን أيام الحج፣ መዓልታት ናይ ሓጅ ካበይነይቲ ትጅምር እንተ ደኣ ኢልካ፣ ብሕፅር ዝበለ ማለት እዩ። ቅድሚኡ እውን ንያ ጌርካ ወይ ዑምራ ጌርካ ክትፀንሕ ትኽእል ኢኻ። لكن እተን أيام الحج ዝጅመረላ ካብ ሻምናይ መዓልቲ ናይ ዙልሕጃ ማለት እዩ፣ የውሙ ሳምን ሚን ዙልሕጃ። እንታይ ተባሂሉ ድማ ይፍለጥ? የውሙ ተርውያ ይበሃል። እዚኣ እታ ቀዳመይቲ ማለት እዩ። ወልየውሙ ታስዕ ድማ የውም ዓረፋ። ብድሕሪኡ የውም ኣልዓሽር፣ የውም ናሕር፣ የውም ዒድ ኣልኣድሓ ድማ፣ እዚ እውን ሳልሳይ መዓልቲ ማለት እዩ። ብድሕሪኡ ኣልየውም 11፣ መበል 11፣ ወሁወ ኣወል ኣያም ተሽሪቅ፣ ኣያም ተሽሪቅ ተባሂሉ ዝፍለጥ ማለት እዩ። ወልየውም 12፣ ካልኣይ መዓልቲ ድማ፣ መበል 12 መዓልቲ ናይ ዙልሕጃ ድማ፣ እዚ ድማ ኣያም ተሽሪቅ ይበሃል። እቲ ሙተዓጅል ዝኾነ ኣብዛ መዓልቲ እዚኣ እውን ክብገስ ይኽእል እዩ ማለት እዩ። ከምኡ እውን ኣልየውም 13 ድማ ልገይር ሙተኣኽር ዝኾነ ማለት እዩ። እዘን ኣብዘን መዓልታት እዚኣተን እቲ ኣዕማል ናይ ሓጅ ክትውድእ ትኽእል ኢኻ ማለት እዩ። የውመ ናሕር ምስ ኮነ፣ ዒድ ምስ ኮነ፣ ረሚ ጌርካ፣ ጠዋፍ ሓጅ፣ ከምኡ ድማ ሳዕየል ሓጅ ክትገብር ትኽእል ኢኻ። ከምኡ እውን ኣብተን ኣያም ተሽሪቅ ድማ ረሚል ጀመራት ድማ ወዲእካ ኣብዘን መዓልታት እዚኣተን ክዛዝም ትኽእል ኢኻ ማለት እዩ። ንኩለን መዓልታት ኣስማት ኣለወን። እዚ ሸዓኢር ናይ ሓጅ፣ የውመ ሳምን ሚን ዙልሕጃ፣ እታ ሻምነይቲ መዓልቲ፣ ኣወል ኣያም ልሓጅ ይብልዎ፣ የውም ተርውያ ይበሃል ድማኒ። ኣብ ሚና ከድካ ትውዕለሉ ማለት እዩ። ኩሉ ሰለዋት ኣብ ወቕቱ ቀሰር እንዳገበርካ ትሰግደሉ ማለት እዩ። ከምኡ ድማኒ የውም ታስዕ ሚን ዙልሕጃ ድማኒ ወሁወ ሳኒ ኣያም ልሓጅ፣ እታ ካልኣይቲ መዓልቲ የውም ዓረፋ ማለት እዩ። ከምኡ እውን ነታ ዩጥለቅ ኣልየውም ልዓሽር ሚን ዙልሕጃ፣ እታ 10ይቲ ናይ ዙልሕጃ ማለት እዩ። የውም ልዓሽር ድማኒ ወሁወ ሳልስ ኣያም ልሓጅ፣ ሳልሰይቲ መዓልቲ ናይ ኣያም ልሓጅ ኣዕማል ምስ ጀመርካ የውመ ናሕር ትበሃል፣ የውም ዒድ ኣልኣድሓ። ከምኡ እውን 11፣ መበል 11 ካብ ናይ ዙልሕጃ፣ ወሁወ ራብዕ ኣያም ልሓጅ፣ ራብዓይ መዓልቲ ካብ ኣያም ልሓጅ ድማኒ ኣወል ኣያም ተሽሪቅ፣ መጀመርያ ናይ ፈለማ ናይ ኣያም ተሽሪቅ እውን የውም ልቀር ይብልዎ ማለት እዮም። ሊኣነ ልሓጂጅ የቀሩና ፊ ሚና፣ ኣብ ሚና ኮፍ ድብልሉ ዝረግእሉ ስለ ዝኾነ የውም ልቀር ትበሃል ማለት እዩ፣ 11። ከምኡ እውን ዩጥለቁ ልየውም 12፣ እታ መበል 12 ናይ ዙልሕጃ ደላ ድማኒ ሓምሸይቲ መዓልቲ ካብ ኣያም ልሓጅ ማለት እዩ። ሳኒ ኣያም ተሽሪቅ የውም ነፍር ይብልዋ፣ ነፍር ኣልኣወል። ምኽንያቱ ረሚ ገይሮም 12 ስለ ዝኾነ ክብገሱ ይኽእሉ እዮም ማለት እዮም። ነፍረ ልኡላ ትበሃል ማለት እዩ። ከምኡ እውን ዩጥለቁ ኣልየውም 13፣ እታ መበል 13 ናይ ዙልሕጃ ደላ ድማኒ ወሁወ ሳድስ ኣያም፣ መበል ሻድሻይ መዓልቲ ናይ ሓጅ ድማኒ ሳልስ ኣያም ኣተሽሪቅ የውም ኑፍራ ትበሃል ማለት እዩ። ኣኑፍረ ሳንያ፣ ኑፍረ ልኡላ፣ ኑፍረ ሳንያ ብልዎ። እዘን መዓልታት እዚኣተን ኣብዚአን ክዛዝም ትኽእል ኢኻ እቲ ሓጅካ። ወላሁ ኣዕለም ወሰለ ላሁ ወሰለም ዓላ ነቢይና ሙሐመድ።